ጋጊኻ ካብ ህይወትካ ክረሕቆም ዝደልዩ ሕራይልካ ፋንዎም ጽንሑ ከይትገድፉን ኢልካዮም ክጸንሑ ስለ ዘይክእሉ ኣብ ህይወትካ ኣብ ጸገምካ ኣብ ረህወኻ ኣብ ጌጋኻ ትትእረመሉ ኣብ ህይወትካ ጽቡቕ ነገራት ወላ ይግበሩልካ ወላው ናብቲ ዝደለኻዮም ምሳኻ ነይሮም ክኾኑ ይኽእሉ እዮም ኣሚንካ ዝነገርካዮም ምስጢርካ ደካፈልካዮም ህይወትካ ድኸፈትካሎም ማዕጾ ልብኻ ኩሉ ኾንቶም ዝኸውን ከይተሓርቕ እቲ ምስጢርካ ምስጢር ኢልካ ድሰማኻዮ ባዕልኻ ደይዓቀብካዮ መን ክዕቅበልካ ትጽበይ ካብ ህይወትካ ክረሕቆም ዝደልዩ ንስኻ ድኹም ወንስኻ ሕማቕ ንስኻ ሰታይ ዘይትጠቀም ስለ ድኾንካ ኣይኮኑን እንታይ ደኣ ንዓኻ ስለ ዘይተፈጠሩ እዮም እቶም ካባኻ ዝረሕቁ ንዓኻ ዘይተፈጠሩ ጥራይ ንዓኻ ዘይተፈጠሩ ካምሳኻ ክቕፅሉ ይከሉን እዮም መጽሓፍ ቅዱስ እኳ ካባና ወፂኦም ግናኸ ካባና ኣይነበሩን ካባና ነይሮም እንተዝኾኑስ ምሳና ጸኒዖም ነበሩ ነይሮም ግናኸ ኩላቶም ካባና ዘይምዃኖም ምእንቲ ኸገህድዮም ዝወፁ እዩ ዝብል እስኻ ይከሰርካን እስኻ ኸሲብካ ኢኻ ካባኻ ክረሕቆ ከለዉ ንሶም እዮም ዝረሕቁ እምበር ንዓኻ ዓብ ትምህርቲ ገዲፎም ኢልካ እዮም ድኸዱ እቲ ትምህርቲ ኸዓ እንታይ ዓይነት ሰብ ኣሎ ንኽትፈልጥ ይሕግዘካ እስኻ ይተበደልካን እስኻ ትምህርቲ ኢኻ ረኺብካ ኣብ ህይወት ሰለስተ ዓይነት ሰባት እዮም ዘለዉ እቶም ሓደ እቶም ኣመንቲኻ ናፍቀርትኻን እዮም እቶም ካልኦት እቶም ንጥቕሚ ድቕርቡኻ እዮም እቶም ሳልሶት ድማ እቶም ኣመንቲ እዮም ዳብልካ እዮም ዳሓርዱኻ እዮም ንስኻ ኸሲብካ ኢኻ ንስኻ ተማሂርካ ኢኻ ንስኻ ካብዚኦም ሰለስተ ዓይነት ሰባት መን ይጠቕበካ መን ይጎድኣካ መን የፍቅረካ ንኸተላልዮም ሂሮምኻ ንስኻ ዕድለኛ ኢኻ